ሰላም፣ ከመይ ተምስዩ ዝኸበርኩም ተዓዘብትና? እዚ ኣስመራ ዝመደበሩ ፈነወ ኤሪ ቲቪ እዩ። ነዚ ሰዓት እዚ ዝተዳለወ ዜና መሰናዶና ሒዘልኩም ቀሪበ ዘለኹ ጴጥሮስ መንግስቴ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ክፍልም። ሻውዓይ ጉባኤ ሃገራዊ ኮንፈደሬሽን ሰራሕተኛታት ኤርትራ ተዛዚሙ። ኣብ ወጻኢ ዝነብሩ ዜጋታት ሃገራዊ ጥምረቶም ዘደንፍዕ ንጥፈታት ኣሰላሲሎም። መደብ ውህለላን ንኡስ ልቓሕን ኣብ ንኡስ ዞባ ድጋ ኣገልግሎት ጀሚሩ። ሩስያን ቻይናን ኣብ ዞባ ኣርክቲክ ሓበራዊ ንጥፈታት ከካይዳ ተሰማሚዐን። ቻይናን ኤውሮጳዊ ሕብረትን ክሊማዊ ለውጢ ንምምካት ብሓባር ክሰርሑ ጻውዒት ቀሪቡ። ፕሬዚደንት ቱርክን ጸሓፊ ጉዳያት ወጻኢ ኣሜሪካን ክልተኣዊ ርክብ ኣካይዶም። ብ27 መጋቢት ዝተኸፍተ ሻውዓይ ጉባኤ ሃገራዊ ኮንፈደሬሽን ሰራሕተኛታት ኤርትራ ትማሊ ምሸት ተዛዚሙ ኣሎ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሓይሎም በረቐ ከቕርቦ እዩ። ሓያል ውዳበ ንኣድማዒ ማሕበር ብዝብል ቴማ ኣብ ኣስመራ ክካየድ ዝቐነየ ሻብዓይ ጉባኤ ሃገራዊ ኮንፈደሬሽን ሰራሕተኛታት ኤርትራ ትማሊ 29 መጋቢት ተዛዚሙ። ጉባኤ ኣብ መወዳእታ 65 ቀወምቲ፣ ሸውዓተ ድማ ተጠባበቕቲ ኣባላት ዘለዋ ማእከላይ ባይቶ ድሕሪ ምምራጽ፣ ንኣቶ ተኸስተ ባይረ ዋና ጸሓፊ ኮይኑ ከገልግል ዳግማይ መሪጽዎ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ዘስምዖ መዕጸዊ ቃል፣ እቲ ጉባኤ ሰራሕተኛታት ኣፍራይነቶም ብምሕያል ኣብ ህንጸት ሃገሮም ወሳኒ ኣበርክቶኦም ንምዕዛዝ መዘኻኸሪ ምዃኑ ኣገንዚቦም። ኣቶ የማነ ኣስዒቡ፣ ነቲ ማሕበር ንነዊሕ ዓመታት ብተወፋይነት ዘገልገሉ ኣባላት ናብ ካልእ መንግስታዊ ዕማም ዝምደብሉ ጉዳይ፣ እቲ ካልእ ፍሉይ ተርእዮ ናይዚ ጉባኤ ምዃኑ ጠቒሱ፣ ንመሪሕነት ማሕበር ተመሪጾም ዘለዉ ኣባላት ኣብ ውዳበን ምርግጋጽ መሰልን ሰራሕተኛታት፣ ከምኡውን ተራ ሰራሕተኛታት ኣብ ህንጸት ሃገር ንምድንፋዕ ንዝጽበዮም ዘሎ ዕማም ተገንዚቦም ብተወፋይነት ከገልግሉ ትጽቢት ከም ዝግበር ገሊጹ። ንሃኮሰኤ ዝጽበዮ ዘሎ ስራሕ ዓቢ እዩ። ሃኮሰኤ ድማ ማዕረ ዝጽበዮ ዘሎ ዓቢ ታሪኻዊ ተልእኾ ክኸውን ኣለዎ። ማዕረ እዚ ዝጽበዮ ዘሎ ዓቢ ታሪኻዊ ተልእኾ ንክኸውን ድማ፣ እዚ ተመሪጹ ዘሎ መሪሕነቱ፣ እዚ ኣብ ፌደሬሽናትን ኣብ መሰረታውያን ማሕበራትን ኣብ ዞባታትን ዘለዎ ዓቕሚ፣ ናይ ሃኮሰኤ ካድር፣ ናይ ሃኮሰኤ ኣባል፣ ናይዚ ሃገር እዚ ሰራሕተኛ፣ ምስ ኩሎም መሻርኽቱ ኣብዚ ሃገር ዘለዉ ብምዃን፣ እቲ ዝጽበዮ ዘሎ ታሪኻዊ ተልእኾ፣ እቲ ዓቢ ተልእኾ ናይ ሰራሕተኛታት ንኽፍጽም ትጽቢት ዝግበረሉ እዩ እሞ፣ ኣብዚ ምዝዛም ምብጻሕና ዮሃና ክብለኩም እደሊ። ኣብዚ ንሰለስተ መዓልታት ዝቐጸለ ጉባኤ፣ ሰሚናርን ኣስተምህሮታትን ብላዕለዎት ሰበ ስልጣን መንግስትን ክኢላታትን፣ ናይ 10 ዓመታት ጸብጻብ ንጥፈታት ሃኮሰኤ፣ ከምኡውን ዘተ ኣብ ንድፊ መመሓየሺ ቅዋም ሃኮሰኤን ምጽዳቕ ዝተመሓየሸ ቅዋምን ዘጠቓለለ መደባት ክሰላሰል እንከሎ፣ ጉባኤ ኣብ መወዳእታ ንገስጋስ ማሕበር ዘደንፍዕ ውሳነታትን ለበዋታትን ኣሕሊፉ። ለበዋታትን ውሳነታትን። ሃኮሰኤ ሞያዊ ዓቕምን ባህልን ሰራሕተኛታት ንምዕባይ ክሰርሓሉ፣ ምስ ህሉው ኩነታት ቴክኖሎጂ ዝኸይድ ቀጻሊ ትምህርትን ስልጠናን ድማ ክህብ፣ ንቐጻልነትን ውሕስነትን ማሕበር ሞያዊ ዓቕሚ ዘለዎን ሃገራውነት ዘቐድሙን ደቂ ተባዕትዮን ደቂ ኣንስትዮን መንእሰያት ናይ ምትኽኻእ መስርሕ ክትግበር፣ ሓይሊ ኮንፌደሬሽን ኣብ ብቕዓት መሰረታውያን ማሕበራትን ፌደሬሽናትን ስለ ዝምርኮስ፣ ሃኮሰኤ ንምሕያሎምን ንምብርትዖምን ልዑል ጻዕሪ ከካይድ፣ ሰራሕተኛታት ዕድመ እናደፍኡ ይኸዱ ስለ ዘለዉ፣ ማሕበራዊ ውሕስነቶም ንምርግጋጽ ናይ መልዕሎ መስርሕ ክቀላጠፍን ሕጋጋት ክወጸሉን፣ ምውዳብ ሓይሊ ስለ ዝኾነ፣ ሃኮሰኤ ቁጽሪ ኣባላቱ ብዝተዓጻጸፈ ኣብ ምዕባይ ክነጥፍ፣ ብሃማመተአን ሃማደአን ዝካየድ ዘሎ ምውዳብ መንእሰያትን ደቂ ኣንስትዮን ኣብ ስራሕ ሃኮሰኤ ዕንቅፋት ይፈጥር ስለ ዘሎ፣ ተወሃሂድካ ዝስራሓሉ መገዲ ምፍጣር፣ ሃኮሰኤ ምስ ኣህጉራውያን ውድባት፣ ሞያዊ ማሕበራት ሰራሕተኛታትን ከሳንዮ ዝኽእል ፋይናንሳዊ ፖሊሲ ከተኣታቱ ክጽዕር ዝብሉ እዮም። ኣብቲ ኣጋጣሚ ተመሓይሹ ጸዲቑ ዘሎ ቅዋም ማሕበር፣ ንሱታፌ መንእሰያት ኣብ ምንቅስቓስ ማሕበር ዝያዳ ባይታ ዘጣጥሕ ከም ዝኾነ፣ እዚ ድማ ብሓፈሻ ምስቲ ዝእቶ ዘሎ ናይ ምስግጋር መድረኽ ንምጉዓዝ ዝሕግዝ ምዃኑ ተገሊጹ። እዚ ከምዚ ኢሉ እንከሎ፣ ሻብዓይ ጉባኤ ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ምንቅስቓስን ውዳበን ሰራሕተኛታት ዝያዳ ንምሕያል ሰፊሕ ባይታ ዝፈጥር ውጽኢት ከም እተረኽቦ ተሳተፍቲ ሓቢሮም። ንሳቶም ንኤሪና ኣብ ዝሃቦ ሓበሬታ፣ ኣብቲ ጉባኤ ዝተራእየ ርሱን ክትዓት፣ ንህልው ኩነታት ሃገርናን ዞባናን ዘብርሁ፣ ከምኡውን ንምንቅስቓስ ውዳበን ሰራሕተኛታትን ንምዕባይ ዝሕግዙ ሰሚናራትን ኣስተምህሮታትን፣ ሰራሕተኛታት ኣብ ግቡእን መሰልን ዘለዎም መረዳእታን ሓፈሻዊ ንቕሓቶምን ክብ ኣብ ምባል ልዑል ኣገዳስነት ከም ዘለዎም ኣብሪሆም። ካብ ውድብ ሓድነት ሞያዊ ማሕበራት ኣፍሪቃ ኣቶ ኢብራሂም ኣብራር ኣብ ዝሃቦ ርእይቶ፣ እቲ ጉዳይ ንገስጋስ ማሕበር ድርኺት ዝፈጥር፣ ከምኡውን ዕላማ ምንቅስቓስ ሰራሕተኛታት ናብ ንኣሽቱ ወለዶ ዝሰጋገረሉ ባብ ዝኸፍት ክኸውን ዘሎ ጽኑዕ እምነት ገሊጹ። እዚ ጉባኤ እዚ ከም መሰጋገሪ ዘበለና ዓብዪ ዕማም ይጽበየና ኣሎ። መጀመርያ እቶም ዝበዝሑ ኣካላት ማሕበር ሰራሕተኛታትና ክንውድብ ክንክእል ኣለና። ክንውድብ ክንብል ከለና ጥራይ እዞም ሕጂ ዝወደብናዮም ዘይኮኑስ፣ ኣብ ሕርሻ ዝተዋፈሩ፣ ኣብ ውልቃዊ ንጥፈታት ዝተዋፈሩ ሞያውያን፣ ኣብ ናይ መንግስታውያንን ዘይመንግስታውያን ትካላት ዘለዉ ሰራሕተኛታት ክንሓቁፍ ክንክእል ኣለና። ጥምረት ውዳበን ምስ ቁጽሪ ይመጽእ። እቲ ቁጽሪ ድማ ናብ ዓይነታዊ ሓይሊ ይልወጥ። ኣባል ፈጻሚት ሽማግለ ፈደሬሽን ሰራሕተኛታት መጓዓዝያን መራኸቢታትን ኣቶ ኣማኑኤል ኣድሓኖም ድማ፣ ተመሓይሹ ዝጸደቐ ቅዋም ማሕበር ንሰፊሕ ሱታፌ መንእሰያትን ደቂ ኣንስትዮን ዘተባብዕ ምዃኑ ብምሕባር፣ ቀጻልነት ቃልሲ ሰራሕተኛታት ንምርግጋጽ ዓብዪ ኣስተዋጽኦ ከም ዘሎ ሓቢሩ። ቅድሚ ሕጂ የስርሑና ዝብሉ ሰባት ዝተማእኸለ ኣካይዳ እዩ ክኽየድ ጸኒሑ። ሕጂ ግን ብዙሕነት ንዞባ ኣብ ግምት ዘእተወ፣ ናይ ጀንደር ሕቶ ኣብ ግምት ዘእተወ፣ ነዞም ሕጂ ዝመጹ ዘለዉ ወለዶታት ዘሳተፈ ብምዃኑ ብቐንዱ እዚ እቲ ፍሉይ ዝገብሮ ኢለ ዝኣምነሉ ኣነ እዩ። ስለዚ እዚ ክቕጽል ተደኣ ክኢሉ፣ ከምዚ ዘለዎ እንዳሓየለ ተደኣ ከይዱ ከኣኒ፣ እቲ ሓያል ህዝቢ፣ ሓያል ሃገር ኣብ ምምስራት ወይ መሪሕ ኣብ ምትሓዝ እቲ ማሕበር ሰራሕተኛ ቀንዲ ተዋሳኣይ ኮይኑ ኣብዛ ሃገር ከም ዝልለ ዝኣምን ማለት። ኣብ መንጎ መሰረታውያን ማሕበራትን ኣደ ማሕበርን ሓያል ጥምረትን ውህደትን ከም ተዓዘበ ዝጠቐሰ ዋና ጸሓፊ ሃገራዊ ኮንፈደሬሽን ሞያዊ ማሕበራት ዞባ ኣፍሪቃ ሚስተር ክዋሲ ኣዱ ኣማንኳ ብወገኑ፣ ኣብቲ ጉባኤ ዝተዓዘቦ ተሳታፍነት ከም ዘዕገቦ ኣረዲኦም። ኣቦ ወንበር መስራቲ ባይቶ ውድብ ሓድነት ሞያዊ ማሕበራት ኣፍሪቃ ኣቶ ፍስሓጽዮን ተኪኤ ድማ፣ ብሓፈሽኡ ኣብ ኤርትራ ፍሉይ ጥርናፈን ንጹር ራእን ውዳበ ሰራሕተኛታት ከም ዘሎ ብምሕባር፣ እዚ ድማ ንቕሓት ሰራሕተኛታት ብምሕያል ኣፍራይነቶም ንምዕዛዝ ከም ዝሕግዝ ኣረዲኦም። ኣብ ወጻኢ ዝነብሩ ዜጋታት ሃገራዊ ጥምረቶም ዘደንፍዕ ንጥፈታት ህዝባዊ ዲፕሎማሲ ኣካይዶም። ካብ ዲፕሎማስያዊ ማእከላት ንዝተረኽበ ሓበሬታ ሊድያ ተኽለማርያም ብመልክዕ ዜናዊ ጸብጻብ ኣዳልያቶ ኣላ። ገረመስቀል ገረዝግሄር ከቕርቦ እዩ። ኣብ ሽወደን፣ ኣውስትራልያ፣ ዓዲ እንግሊዝን ሕቡራት መንግስታት ኣሜሪካን ዝቕመጡ ኤርትራውያን ጥምረቶምን ውዳቤኦምን ዘደንፍዕ ንጥፈታት ከም ዘካየዱ ከካብ ቦትኡ ዝበጽሓና ሓበሬታ ኣረዲኡ። ብመሰረት እቲ ሓበሬታ፣ ኣባላት ህዝባዊ ግንባር ንዲሞክራስን ፍትሕን ጨንፈር ሽወደን ብ25 26 መጋቢት ምሕያል ህዝባዊ ግንባር ንንጹር ራእይ ብዝብል ቴማ ንጥፈታት ጨንፈሮም ንምሕያል ዝዓለመ ዋዕላ ኣብ ከተማ ዮተበሪ ኣቃኒዖም። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና፣ ኣባላት ህዝባዊ ግንባር ኣብ ሽወደን ኣብ ምምጻእ ናጽነትን ምኽባር ልኡላውነትን ንዝገበርዎ ኣበርክቶ ጠቒሱ፣ ኣብዚ እዋን እዚ ድማ መደባት ሃገራዊ መኸተን ልምዓትን ንምዕዋት ኣበርክቶኦም ከሕይሉ ከም ዝግባእ ኣገንዚቡ። ኣብቲ ኤምባሲ ሓላፊ ህዝባውን ኮማውን ጉዳያት ኣቶ ሲራክ ባህልቢ ድማ፣ ህዝባዊ ግንባር ንምሕያል ዝካየዱ ንጥፈታትን ውጽኢቶምን፣ ከምኡውን መደባት ምውርራስ ሃገራውን ሕብረተሰባውን ክብርታት ዝምልከት መብርሂ ድሕሪ ምሃብ፣ ሃገራዊ ምትእኽኻባትን ሰሚናራትን ክብርታት ህዝባዊ ግንባር ኣብ ምዕቃብን ሃገራውነት ኣብ ምስራጽን ልዑል ግደ ስለ ዘለዎ፣ ብዝሰፍሐ ውዳበ ክቕጽል ምዃኑ ሓቢሩ። ኣብቲ ዋዕላ ንኣገዳስነት ውዳበ፣ ሃገራዊ ክብርታትን ዕቃበ መንነትን ዘጉልሕ ኣስተምህሮታት ብክኢላታትን ምሁራትን ዜጋታት ክቐርብ እንከሎ፣ ኣብ ጸብጻብ ንጥፈታት ጨንፈር ተዘትዩን ሓዳሽ ኣካያዲት ኣካል ተመሪጻን። እዚ ከምዚ ኢሉ እንከሎ፣ ጠቕላሊ ቆንስል ሃገረ ኤርትራ ኣብ ኣውስትራልያን ኒውዚላንድን ኣቶ መሓሪ ተኸስተ፣ ብ18 መጋቢት ንህልው ኩነታት ሃገርን ተራ ኣብ ወጻኢ ዝነብሩ ኤርትራውያንን ዝምልከት ሰሚናር ንኤርትራውያን ነበርቲ ከተማ ብሪዝበን ኣካይዱ። መንግስቲ ኤርትራ ድኽነት ብምውጋድ ቁጠባዊ ዕብየት ንምርግጋጽ መሰረት ዘንጽፉ ዓበይቲ ልምዓታዊ መደባት ኣብ ምትግባር ከም ዝርከብ ዝጠቐሰ ኣቶ መሓሪ፣ ኣብ ወጻኢ ዝነብሩ ዜጋታት ኣበርክቶኦም ንምዕዛዝ ውዳቤታቶም ከወርጽጹ ኣዘኻኺሩ። ብኻልእ ወገን ኤምባሲ ኤርትራ ኣብ ለንደን ኣብ ዝወደቦ መድረኽ ኣምባሳደራት ደቂ ኣንስትዮ ብዛዕባ ተሳታፍነት ሞያውያን ደቂ ኣንስትዮ ኣብ ሃገራዊ መደባት ተዘትዩ። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ራእይ ህዝብን መንግስትን ኤርትራ ዘላቒ ቁጠባን ርጉእ ሕብረተሰብን ምህናጽ ምዃኑ ብምጥቃስ፣ ኣገዳስነት ህዝባዊ ንቕሓትን ሓይሊ ደቂ ኣንስትዮን ኣብዚ መዳይ እዚ ልዑል ምዃኑ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ከተማ ደንቨር ኣሜሪካ ዝነብሩ ኤርትራውያን ካብ 17 ክሳብ 19 መጋቢት ኣብ ዘቃንዕዎ ኣኼባታትን ዓውደ ዘተን፣ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ተረኺቡ፣ ንህሉው ኩነታት ሃገርን ገስጋስ መደባት ልምዓትን መኸተን ዝምልከት መብርሂ ኣቕሪቡ። ኣብ መወዳእታ፣ እቶም ዜጋታት ንሃገር ዝጠመተ ፕሮጀክት ኤሌክትሮኒካዊ መንበብቲ ዝኸውን ገንዘባውን ዓይነታውን ደገፍ ክገብሩ ዘለዎም ቅሩብነት ኣረጋጊጾም። መደብ ውህለላን ንኡስ ልቓሕን መውል ኣብ ንኡስ ዞባ ድገ ኣገልግሎት ምጅማሩ ነበርቲ ብሓፈሻ፣ ኣልማዕቲ ጀራዲን ድማ ብፍላይ ንጥፈታቶም ንኸደንፍዑ ባይታ ተፈጢሩ ከም ዘሎ ተሓቢሩ። ግዝያዊ ኣካያዲ ስራሕ ናይቲ ትካል ኣቶ ታፍላ ኣስመሮም፣ ዕላማ እቲ ትካል ትሑት ደረጃ መነባብሮ ንዘለዎም ዜጋታት ብውልቅን ብጉጅለን ናይ ልቓሕ ዕድላት ብምኽፋት ቁጠባዊ ዕቤት ዘመዝግብሉን ደረጃ መነባብሮኦም ዘመሓይሽሉን ባይታ ምፍጣር ከም ዝኾነ ብምግላጽ፣ ኣብ ንኡስ ዞባ ድገ ኣብ ምስፋሕ መስኖኣዊ ሕርሻ ዝህልዎ ተራ ብቐሊል ስለ ዘይግመት፣ ኣመሓደርቲ ከባቢ ንምዕዋት እቲ መደብ ክሰርሑ ጸዊዑ። ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ብወገኑ፣ ምጅማር ኣገልግሎት መውል ክሓቱ ዝጸንሕሉ ምዃኑ ጠቒሱ፣ ንምዕዋቱ ከም ዝተሓባበሩ ኣረጋጊጹ። ሓላፊ መውል ኣብ ዞባ ጋሽ ባርካ ኣቶ ሞገስ መሓሪ ድማ፣ እቲ ትካል ዝኽተሎም ኣገባባት ልቓሕን ዝርግሐኡን ዝምልከት መብርሂ ሂቡ። ብደረጃ ሃገር ዝርግሐ መውል ብዓይነትን ደረጃን እናዓበየ ከም ዝመጸ፣ ከም ውጽኢቱ ድማ ኣብ 2016 ቁጽሪ ተገልገልቲ ብ119 ሚእታዊት ከም ዝበረኸን ልዕሊ 60,000 ከም ዝበጽሐን፣ ከምኡውን ልዕሊ 285 ሚልዮን ናቕፋ ናብ ተጠቀምቲ በብደረጃኦም ከም ዘከፋፈለ ጸብጻባት ናይቲ ትካል የነጽሩ። ኣብ ምምሕዳር ከባቢ ባቅላ ንኡስ ዞባ ናቕፋ ኣብ እትርከብ መደበር ጥዕና ዝምስገን ኣገልግሎት ይረኽቡ ከም ዘለዉ ነበርቲ ገሊጾም። ኣብታ መደበር ጥዕና ሕክምና ኣገልግሎት ጥራይ ዘይኮነ፣ ንቕሓት ዘበረኸ ኣስተምህሮታት እውን ከም ዝወሃቦም ዝሓበሩ እቶም ነበርቲ፣ ኣብቲ ከባቢ ኣብ ምክልኻልን ምንካይን ሕማማት ዝምዝገብ ዘሎ ዓወት ናይዚ ውጽኢት ከም ዝኾነ ኣረዲኦም። ሓላፊ እታ መደበር ጥዕና ነርስ ሓምድ መሓመድ ስዒድ ኣብ ዝሃቦ ሓበሬታ፣ ነበርቲ ንመጸበዪ ነፍሰ ጾራት ዝሰርሕዎ ዘለዉ ኣርባዕተ ክፍልታት መርኣያ ናይቲ ኣብ ጥቕምን ረብሓን ዘመናዊ ሕክምና ሰሪጹ ዘሎ ባህሊ ምዃኑ ብምሕባር፣ ዝያዳ ንምኹስኳሱ ከም ዝስራሕ ኣረዲኡ። ኣመሓዳሪ ምምሕዳር ከባቢ ባቕላ ኣቶ ሳልሕ እድሪስ ድማ፣ ነፍሰ ጾራት ኣብታ መደበር ጥዕና ብውሑስ ኣገባብ ይገላገላ ከም ዘለዋ ብምሕባር፣ ንዝበለጸ ውጽኢት ናብ ማእከል ጥዕና እትዓብየሉ ኩነታት ክፍጠር ጸዊዑ።